سلام تخطاتلت نايس channel كما يتخونوا تبوك تكونوا ناي وتر تمنيتان بحقنانيو لومون كم وتروا قداسن وانا وانت استوعزنا لكم قريبنا لنا سام مودا تام سانا كتصونح بخبر نقدمكم لايك مقبار شير مقبار ريتكم من حسابكم من قدفكم لما اتو غزي خي وسدنا مجمريا بزغ نجمر what's going on كنتاتنا بيقص يخيدار له now is not winning the war with Iran. That statement sounds controversial, but let's think about it. At the start of the war, it was very clear. We were kicking هذا غابتي عبي ديبيت كويدو زلابزي دونالد ترامب is he winning or not دونالد ترامب لنكنا زغبرو انترفيو اكبيت صغط خمزلو زر ملكت سلو زخونه ولا توم كشفنو لزفتنو زلو بخمي كم دشفنو لا شجير ومالو زيد ما انتايو جيف بروباغندا فنيو مالو سلما دونالد ترامب بمصمام كعوات كم زخل كل علاماتات كم زحرمه انت خونه ولا تبيزناتو تحسن لها خبله جمير له. At the start of the war, it was very clear. We were kicking butt and taking names. Mostly the names of Iran's high command. We were killing them in droves, wiping out their air defense systems, blowing up their rocket launchers and storage facilities. Central Command posted countless videos of the U.S. easily taking out Iranian targets. The violence of action of the U.S. military was nothing like the world had ever seen. We didn't have to ask who was winning. For his part, President Trump has repeatedly claimed the U.S. has already won, and yet now the Iranian dysfunction and infighting, according to the president, is the real sign of victory. You know, the leaders are all gone. Part of the problem is that, that's why I can't really answer your question. They have all new leadership and they're fighting like cats and dogs for who's going to control. If they want to make a deal, we have been speaking to them, but they don't even know who's leading the country. They're in turmoil. كم تريود لهم انتايو اب ولا تي ناتو دغاف كدغفو خمزي كل اندي خوين زلو انتايو زبل زلو ابت مجمريا قصال انا يسعر الله يعوت الله يبل نيرو نعوزر دما بومباتات ناتو كزنب كلو كحرم كلو علاماتاتو كحرم كلو كم زابز تريود صنعكم تارجت سافتر تارجت سيحرم الله بايلنس تغونص تي مفراس تمعناو كرو خلو يعوت الله كبل كلو قربت لي نتزبلو زنبره كوننات يلبسون يريبلو له حجن he's not doing shit ولا حنتي جبريل اتونكو نعوتو كبص حلو زخل ነገር دما انتي مخانو كنغر جميرو ليم زبل زلو ايراناويان امنقوم سلام يبلومن يردادو يلون يسمامعو يلون كم كلبن دمنا حد حدام يم زبالعو زلو زحلفه قدامت 4 معالتي زي غبروسي حجي يوم زبالعو زلو نحات حدام دما نساتهم كودو خول يوم نتكوينات زمسل زرباي زارب زلو and this is nobody is buying this زربازي ولا تبيزناتو كغزو ايكلني زلو فتوم نا اسرائيل دغفتي ኩናት ቅጽል አለው ዝብሉ ቀጽል ካታዓወት ብሉ ወሎ እቶም ነቲ ኩናት ዘይደሊ ወድማ እንታይ ኻ ትጽበዘለኻ ታፈዛዝ ውጻካዊ ብሉ ወሎ ሶ ብኽልቲ መንገዲ ዝህረም ዘሎ ዶናልድ ትራምፕ ብኽልቲ ሳይድ እቶም ንውግዝ ዝድግፉ ዝነበሩ ዋ እንታ ክገብር ጠጠው ኢሉ ዘሎ እንታይ ዝገብር ዘሎ ሰብዚ ወድ ነቲ ኩናት አትዩ ሃሪም ዘይውድእ ብሉ ለው እቶም ኩናት ዘይደሊ ድማ እንታይ ዝጽበዘሎ ሰብዚ ዘይዝልቕ ዘይወጽእ እዩ እንታይ ክሳራን ዕንወትን ቁጠባን ዓለም ሓኒ ቁጠጠው ዝብል ዘሎ ወይ ናብ ጣውላ መጽዩ ተዘራሪቡ መፍትሕ ደ ይገብር ይኻይብ ለው ስለዚ ዶናልድ ትራምፕ ብኽልቲኡ ገጽ ክጽፋዕ ይውዕል ኣሎ ንሱ ድማ መዋጽኦ ስለ ዘይብሉ ካብ መዓልትና መዓልቲ ሓሶት ክቕይር ጥራይ መሪጹ ዘሎ እዛ ሓሶት ዝቕይሮ ዘሎ ድማ ንሓንቲ መዓልቲ ከተንቀሳቕሶ ትኽእል ግን ከተንቀሳቕሶ ትኽእል ኣይኮነን ሕጂ ኢራን ብዙሕ ግዜ ኣብዚ ሚድያ የምጽዎም ስለ ዘሎ ተሳኢሮም ገለ ዝብሉ ዘሎ ካብ ኢራን ዝመጽ ኣገዳሲ ሓበሬታ ክንሰምዕ He is a researcher at the Center for Strategic Studies. He joins us live in Tehran. And Andrea Desi is an assistant professor in international relations. Both of you, gentlemen. حجي حنت نجار كسمعكم يقدميو إيران تداخمية سراويتنا توم عقمية بلون بزوج تداخمي يبل مش قبل دونالد ترامب بيزناتون يسعر له بعلاتهم زوج وزر له مصلحة دمان تاي نجار له بقمتالو section now. This one is very interesting, and the response of the Trump administration is really what makes it very critical that we all pay attention. Let's put this up here on the screen. From CBS News, Iran's military is more capable than Trump administration is publicly acknowledging, sources say. The head of the Defense Intelligence Agency submitted a written statement ahead of a House Armed Services Committee hearing that says Iran can still inflict damage. Quote, Iran retains thousands of missiles and one-way زتري وزلهم كابيز متى كابتي ديفنس انتليجنس ايجنسي ازي كابوشت امريكا زمته كابتن التمنيستر مكلخال فلو يسليا وحبريتا اكيب زهبو وتهدروا عقمنا يصلاتنا تجمجيم دما
انت عينت سقمت كوزو خمزة اللوم مخرج زهب نمان نتي كونغرس نتي وسانا كالنا بوليتيكا أمريكا زهبيو سلازي أبتز قبر ومصنعتي تي سلايو حبريتانا أمريكا انتاي بلالو إيران كمت دونالد ترامن بروباغندا مشين ناتو زبلو زلون زي كوني إيران ستيل بشحات قصر ميسايلاتن دروناتن حيزو خمزلون انت دليم دما كبيد زخونه حدقا نامريكا كوردو لا كم زخول يم زنكر زلو so نمن يوم كزنكر زلو نتي هاوس ارمد سيرفيسز كوميتي نتي بزعبا صوار زوكل اكلنا كونغرس نا امريكا يم زنكر زلو and that said Iran can still inflict damage سلازي إيران تدليم حجون نامريكا نتوم مشارقتا كبيد انزا خمز سمعوا من كبيد انوات كوردو خمز خولون يوم زنكر زلو إيران تداخيما ودي غاية 700 تاويتي بل دونالد ترامب 750 800 تاويتي يعني بل ناتو سلايو حبريتا دما إيران ستيل حيل اللوايبل سلازي نحساوي سيرتيفيكيت زلو حساوي دونالد ترامب داخد عمن حايش ويسنتو ناتو سلايا إذا ناتو سلايا وحبريتا تزبو زلوون نيران كحقسي له ما يكون زلو زلون كنا تصل دفلتو زلو زلنا أصوار أبزي قبوبوتا نطفال لنا سلازي كاب حجي مواصون دله مواصونات ناس أبيقنا دما كل أصوارنا لوجيستيكنا هبتنا كيبا خلنا كابزا قدايزيا شفاف لنا نوصا زبل زمسل زربان سمع لنا again إذا يوزل لهم كندمنتاي إيران أمريكا أشجيراتا كم زلا دونالد ترامب قال ما تنقطع هبال الحجون حدش ما تنقطع وتصير كن رينا جن إيران دما دمبر زبلهم حيلي يكونون زلو دمبرج يبلهم يلن سلازي كم يوزل لهم أمونغو أبتي بوليتيكا أمريكا دونالد ترامب نابنت نزناتو منقسي نزناتو سليان بعلو أي عملون يزبل زلا زاقرمو لا يكونون ناتو سليان وتادراوان مكوننات زهبوا مخرط حيسو ناي نتنياهو سمعي زعات وكينات ندعرقينو ناتو سليان ناتو تادراو كنفن كأمن زي كل بريزيدنت أبي أمريكا نقيسو سلازلو نتوم صلاتنا أمريكا تزبالة عدلي فتير لهم زلو واي مغنياتو حالة منقستي تقانين تسرعيو باي ذا واي انتايم زبلو زلو نا إيران منقستي وتهدراو كنفنا يكون ديتا سماع معزو اللي يمزولو زلو نتناتو إيران كأيرو دزارب زلو يمزولو زلو أب أمريكا يسمى معزي تفتر زلو نسي محلتا وجنرالات كسقوق قالو حيل مرحنا حيل بحر كسقوق نايت كسقوق نايت كسقوق زوعل زلو أب أمريكا يسلزي تزي مسمى مع أب أمريكا كي عب من البات انقاق خلي كايو زبلو سباتون له again those are all أقدستيهم حجي من البات لن كان أب إيران أقاطعهم زبلو زلو ما نسمع معناته next step تاعك هون كم زخل دونالد ترامب سعودي يدكب كم زي كونه information that is coming that's being put out by the Iranian media agencies there. They're now saying that the reason as to why the air defense systems are in fact activated, it appears, is because of certain micro drones and small UAVs that apparently were in fact seen in Tehran and in some other cities in Iran. So أبي إيران كتما تهران بفلاي اير ديفنس سيستم ناي تعدي ناي إيران مالتيو كسرحن كنقساقسن تخصخ قبرن تسمعيو سلمنتاي مبزحت سبقري لو دحيرون كم زقلص وغن عبد كل عيرناتهم نعشتو درونات كم استرعيا يزنقر زلو زدما كابي كم زتبقسا اي قلصونا لو غن اجين ابز قرباوان كوينات كجمر كم زخل ملكت بخل يزلو دونالد ترامب is calculating ما يدالو كم زلون سقمت كوسد كم زخل نيراناويان قلت يزلو it's just a matter of time كوينات كم بحدش كجمر كم زخونه دونالد ترامب تدي جمر لما اسرائيل كجمر مخانا فلوتي معناته اسرائيلاويان عقبونا لو ترايك هاي كون اسرائيلاويان ابا عوت ابيران تدي تغونات يفهم نتنياهون ناتو منقسن ابا حدا قايد صبي زلو معناته كابتو كوينات انتي ربحنا كساراتات نرينا يلنا انتي قنت ربحنا ني علي خمنه بخالي مشتبه خمنه تحرتكينا انتي تربحناتنا يس إيران عنينا لنا مليسمكم تسألونا كم زفنفنونا غيرنا لنا مليسم أبلع لنا حنك فودي كم زقولوا دم كم زشتتم غيرنا لنا سو أبي هلا security مفتحناتنا لتسقم ناسي انتي مفتح غيرنا له مليسنا هنا كابيدنا يزلنا زبل كبيد زقنا فتنا بلع نتنياهو سلوزلو نتنياهو مواطو اي رخب لنا له سلازي كم بحدشنا بكينات كملس كم زغل فلوتيو دونالد ترامب لما قام تري وزلهم ولغ زلغ زلو غزي زغزو زلو
ጎኑ ድማ ነቲ ዕዳጋታት ድማ እናጠበረ ከምቲ ዝድለ ዋጋ ናይ ነዳዲ ኣየንቆልቆለሉን ኣሎ ከምቲ ካልእ ክኾኑ ዝግባእ ኣይኮነን ኣሎ ስለዚ በዚ መልክዕ ይርዮ ስለ ዘሎ ስቲል እቲ ዕድላት ናተይ ኣለዩ ኣይሞትኩን ኣለኹ ዝመስል ዘረባ እዩ ዝገብር ዘሎ ስለዚ ኣጋይን ኩናት ከም ብሓድሽ ተዘይጀሚሩ ክንግረም ጥራይና ንኽእል ምክንያቱ ነቲ ኩናት ከም ብሓድሽ ንክጅመር ብዙሕ ተኽእሎታት ኣሎ ወታደራት ይጓረዩ ኣለዉ ኣፅዋር ይጓረ ኣሎ ፖዚሽንስ ናቶም የደላድሉ ኣለዉ ካብቲ ንሪኦ ዘለና ኣብ ጣውላ ይራኸብ ኣለውን ዝኾነ ናይ ዶናልድ ትራምፕ መፍትሒ ንክገብር ነቲ ኢራናውያን ዝደልይዎ ዘለዉ ይገብር የለን ስለዚ ናብ ኩናት ናይ ምምላስ ተኽእሎ ብኩሉ ማእዝን ክረአ ከሎ ብዛዕበየ ተኽእሎ ከም ዘሎ እዩ ዝንገር ዘሎ it's just one of those things መዓልታዊ ክፅበዮም ከለካ መፍትሒ ዘይኮነስ እናተጠናነገ ዝኸይድ ጉዳይ እዩ ዘሎ ክልቲኦም ሓይልታት ድማ ብፍላይ ኢራን ድማ ዓቕሞም ፈሊጦም ስለ ዘለው ነዚ ኩናት እዚ ሕጂ እንተደይፈቲሑ እሞ ኣብዚ እዋን እንተደይተፈቲሑ ከም ብሓድሽ ተኣኻኺቡ ክመፅኦም ከም ዝኽእል ከዓ ክልተ ግዜ ሪኦም ኣሎ መበል ሳልሳይ ግዜ ድማ ክመፅእ ምዃኑ ፍሉጥ እዩ Bill, good morning. Well, the president just posted on Truth Social saying that the United States will triple its efforts in clearing the Strait of Hormuz of Iranian mines. This comes after the Pentagon told Congress that it'll take at least 6 months after the war has ended to clear the Strait of Hormuz of those mines. The president writing, quote, I have ordered the United States Navy to shoot and kill any boat, small boats though they may be, that is putting mines in the waters of the Strait of Hormuz. There is to be no hesitation. Additionally, our minesweepers are clearing the strait right now. Meanwhile, economic pressure on Iran continues on this 10th day. እንታይ እዩ ዝብል ዘሎ ዶናልድ ትራምፕ ሓድሽ መጠንቀቕታ ኣውፅይዎ ዘሎ እዩ ነተን ንኣሹ ጀላቡ ፈጣናት ጀላቡ ናይ ኢራን ብዝኾነ ይኹን መንገዲ ናብቲ ቦታቲ ከጥቅዓን ተመፅየን ኤግዛክትሊ እንታይ እዩ ዝብል ዘሎ if I have to show you if you remember ነዚኣተን Is escalating. ነዘን ፈጣናት ጀላቡ መፅየን ሓደጋ ዝፈጥራ ዘለዋ እዚኦም ጀላቡ እዚአን ኣብዘን መራኽብ መፅየን ዝኾነ ነገር ክፈትና እንድሕሪና እየን ነቶም ኣብኡ ዘለው ተኩስኩም ቅተልዎም እዩ ዝብል ዘሎ ስለዚ ነተን ፈጣናት ጀላቡ ዝኾነ ጀልባ እንተመፅዩ ሰራዊት ናይ ኣሜሪካ ነዚአን ማለት እዩ ተኩስ ሹት ኤንድ ኪል ዝብል ትእዛዝ ተኩስኩም ቅተልዎም ዝብል ትእዛዝ እዩ ገይሩ ዘሎ መብዛሕትኦም ኪላታት ድማ እንታይ ይብልዎ ኣለው ዶናልድ ትራምፕ ብከምዚ መንገዲ ከሰንብዶም ይፍትን እንተሎ ሂዝ ሪሊ ሮንግ እዮም ዝብሉ ዘሎ ናይ ብሓቂ ጌጋ እዩ ዝኽተል ዘሎ ምክንያቱ ብከምዚ ዝስንብዱ ዓይነት ፀላእቲ ኮኑን ኣጋጢሞሞ ዘለዎ እዮም ዝብሉ ዘለዉ ኣስታፍ ካብ መጠን ንላዕሊ ሓያላት ፍፁም ፍርሒ ዘይብሎም ፀላእቲ ወይ እውን ምስኦም ይዋጋእ ከም ዘሎ ገና ይበርሃሉን ኣሎ እዮም ዝብሉ ዘለዉ ብሞትን ብደብዳብን ፈሪሆም መንገዶም ዝቕይሩ ዝመስልዎ እንተሎ ሂዝ ሚስቴክን somebody has to tell him እዮም ትብሉ ኣሎ ከይዶም ክነግርዎ ኣሎም ኢራን ብምፍርራሕ ትሰምዕ ሃገር ኣይኮነትን ሰራዊት ናይ ኢራን መርሕነት ናይ ኢራን ኣፈራሪህካ ተንበርክኾ ዓይነት መርሕነት ኣይኮነን ወይ እውን ኣብኣ ድማ ዝውስኹላ ካልኦት ኣፈራሪህካ ተንበርክኾም ነርካ እንተትኸውን ቀደም እዩ ነይሩ ቅድሚ ኩናት ምጅማሩ ሕጂ ኩናት ምስተጀመረ ፈሪሆም ክቕየሩ ከምዘይክእሉ ኩሉ እቲ ክትገብሮ ትኽእል መጀመርያ ስለ ዝገበርካዮ ፅቡቅ ገይሮም ድማ ስለ ዝረኣይዎ ካልኣይ ድማ ቃንዛ ናይ ምፅዋር ዓቕምናቶም ኣዝዩ ሓያል እዩ ዝገበርካ ቃንዛ ተወረድካሎም ናይ ምፅዋር ዓቕሞም ላዕሊ እዩ ወላ ሕጂ ዝብሎኬት ገይረ ኣለኹ ዶናልድ ትራምፕ ዝፍክረሉ ዘሎ በዚ ብሎኬት ገይረ ክዓፅኦም እየ ዝብሎ ዘሎ ንርባዕታት ዓመት በገዳ ዓፂኻዮም ነርካ ሰደየናገር በዚ መንገዲ እዚ ዕላማኦም ዝቕይሩ ይኮኑን መንገዲ ዓፂኻዮ ነዳዲ ይሸጡን እዮም ብላ ዝብል ዘሎ ኢራን ዕፅዋን ክባን ንዘበናት ዝነበረትሉ እዩ ንኢራን ምሽጋር ኣልሚዶሞም እዮም ከይፈተው ልክዕ ከምዚ ኤርትራ ሽግርን መከራን ከይፈተወት ልሚዳታ እዮም ነዳዲ ከልኪሎም ኣብዘይ ነዳዲ ምንባር ሕሱም ምዃኑ እናፈለጡ ግን ክፃወርዎ ዝኽእሉ ኮይኖም ክፃወር ዝኽእል ፀላኢ ድማ ብፍፁም ክፅዕሮ ይትኽእልና ኣብዚያ ዳለታ ምስር ኣብ ኣሜሪካ ምሽ ነዳዲ ተሳኢኑ ይኮነ ነዳዲ እንተረኸቢሩ መንግስቲ ክግምጥለካ ዝኽእል ኣብ ኤርትራን ከምኡ ይኮነን ኣብ ኢራን ከምኡ ይኮነን ክፅመም ዝኽእል ህዝቢ እዩ ስለምንታይ ፈትዩ ይኮነን ከይፈተወ ንዘበናት እናኸልከልካ እናዓፃኻ ስለዘልመትካዮ ናይ ምፅማም ዓቕምናቱ ትሬሽሆልድ ናቱ ዓብዩ ስለዚ ነቲ ኣሜሪካ ክትፈጥሮ ትኽእል ቃንዛ ኢራናውያን ክፃወርዎ እዮም ኢራን ነትፈጥሮ ቃንዛ ግን ዓለም ኣይትፃወሮን እያ ኣሜሪካውያን ድማ ብፍፁም ክፃወርዎ መጀመርያ ረብሓውን የብሎም ንዶናልድ ትራምፕ ኣብ ጎረሩ መፂኦም እዮም ዘለዉ እቲ ፖሊስ ድምፂ ናይ ህዝቢ ይርዮ ኣሎ የንቆልቆል እዩ ዘሎ ዶናልድ ትራምፕ ኣብ ታሪክ ዝኸፈ ፕሬዚደንት ኮይኑ ኣሎ ኦልሬዲ
بكل سايت بفوكس وتزلو بMBC وتزلو بABC وتزلو MBC وتزلو بCNN وتزلو بوليس تدغامي دونالد ترامب ኣብቲ ዝኸፈ ደረጃ ከም ዘሎን እዛ ሕጂ ዘላታ ክፋእ ንሕደት ኣዋርሕ እንተቐፂላ ዘስካሕክሕ ስዕረት ከጋጥሙ ከም ዝኽእልን ድሕሪኡ መዓት ገበናት ኣለዎ ኦልሬዲ እቲ ገበናት ናቱ ሊስት ክገብርዎ ጀሚሮም ኣለዉ ካብ ስልጣኑ ተደየባሪሮሞ ንዕዑን ስድሩውን ሂወቶም ከም ዝበላሹ ክገብርዎም እዩ So the guy is really taking a big risk ኣብዚ ጉዳይ እዚ ማለት እዩ ስለዚ ነዛ ጉዳይ እዚኣ ናበይ ክወዛዩ ንዑ ዝምልከት ግን ዶናልድ ትራምፕ እንተፈራሪሄስ ኮንደኾን ካብኣ ይወፅእ ኸውን ዝብል ሓሳብ እዩ ዘለዎ ጸላእታይ መረፅካን ከዓ ይብልዎ ኣለዎ እቶም ካልኦት ጸላእቲ ኻሲ በዚ ስኻ ትገብሮ ዘለኻ ኣገባባት ዝፈርሁ ጸላእቲ ይኮኑን እዮም ዝብሉ ዘሎ ሕጂ እንታይ ይገብር ኣሎ ዶናልድ ትራምፕ ከምዚኣ ትሪእይዎ ዘለኹም ሕጂ እውን ሓዳሽ ናይ ታንከር ናይ ኢራን ኣብ ባሕሪ ጨው ይብሉ ጨውዮም ኣለዉ ከም ትሪእይዎ ዘለኹም have been turned away 31 Iranian of ships to and from Iranian ports. CENTCOM says at least 31 Iranian-linked ships have been turned away or blocked, including ships thousands of miles away in Asian waters. This is new video from the Department of War showing U.S. forces boarding the sanctioned oil tanker, the Majestic X, in the Indian Ocean overnight. The ship was illegally transporting oil from Iran as part of its shadow fleet. The U.S. boarded and seized two other... ከምዚ ትሪእይዎ ዘለኹም እዚአን መራኸብ ትሪእይዎን ዘለኹም እዚአን ክንድገለ ዝኾና እዚኣተን ከም በዓል ኢራን ኣብዚ ኢንተርናሽናል ዎተር ኮፍ ዝበላ መራኸብ ኣለዎ ነዳዲ መሊአን ኣብ ኮፍ ይብላ ኬትካ ካብቲ ቦታ ቻይና ካብዚ ቦታ ዝመፅያ ትገዞ ማለት እዩ መሊኣ ብበርከብ ናታ መፅያ ትገዞ ማለት እዩ እዚአተን ሕጂ እናደለዩ ይሕዝወን ኣለዉ እዚ ኻ እንታይ ማለት እቲ ዕላማ ንኢራን በዚ መንገዲ እንተጌርናዮም እቲ መንግስቲ ሽግር ክገጥሞ ይኽእል እዩ ዝብል እምነት እዩ ዘለዎ The only problem with this ነዛ ታክቲክ ናይ ዶናልድ ትራምፕ እንታይ ይብሉ ኣለዉ ኢራን ካብኡ ዝገደደ ስጉምቲ ክትወስድ ትኽእል እያ ምክንያቱ ኣብ ከባቢያ 50 መራኸብ ከምዚአን ድሕሪ ወሲዶምሎም 100 ካብቲ ከባቢኦም ክወስዱ ይኽእሉ እዮም ናይ መን ናይ ቀጠር ናይ ስዑድያ ናይ ባሕሬን ናይ ገለመለ ኣብኡ ዘለዎ ናይ ኢማራት ብምሉእ ክወስድዎ እዮም ክኽልክሎም ዝኽእል ሓይሊ ድማ የለን ዋላ ናይ ካልኦት ሃገራት ስለዚ እቲ ትገብሮ ዘላ ኣሜሪካ ብመንፅር ክፈድይዎ ዝኽእሉ እዮም ምክንያቱ ኣብ ጥቆም ኣዝዩ ብዙሕ ፀጋታት ስለ ዘሎ ክህግርዎ ዝኽእሉ ስለዚ ዶናልድ ትራምፕ ዝጅምሮ ዘሎ መንገዲ ንዶናልድ ትራምፕ እዩ ዝሕምሞ ሽዑ እውን ምክንያቱ ነቲ ገበን ወይ እውን ነቲ ዝግበር ዘሎ ሕማቕ ነገር ባዕሉ እዩ ዘኸፍቶ ዘሎ ስለዚ ንኢራን ክትከሳ እውን ኣይትኽእልኒ ኢኻ ሽዑ ዮር ስታርቲንግ ነቲ ገበናት ነቲ ጥሕሰት ንስኻ ትጅምሮ ኣለኻ ንስኻ መን ብዝጀመርካያ ንሳ እዚ ኻ እንታይ ይበሃል ቲት ፎር ታት ነቲ ንስኻ ትገብሮ ዘለኻ ክትገብሮ ከላ ንኢራን ክትከሶ ተሰማዕነት የብልካን የስ ክትዛረብ ትኽእል ኢኻ ግን ኣብ ሕጊ ክትርዖም ኣይትኽእልኒ ኢኻ ልዕሊኻ ንስኻ እቲ ገበን ቀልጢፍካ ስለ ትገብሮ ዘለኻ ስለዚ ኣጋይ እቲ ውድድር ናይ ብሓቂ ኣገራሚ ዘሎ ብወገን ኢራን ከ ካልእ ዶናልድ ትራምፕ ዝኽሰሰሉ ዘሎ ነጥቢ ድማ ከርየኩም losses to shape public perception. The seemingly wins a major battle in the Strait of Hormuz. Shocking questions arise about whether the United States is deliberately hiding the real and much higher troop casualty numbers from the American public. U.S. officials are now highlighting mysterious and unexplained reduction in the official number of casualties reported from the recent clashes, sparking widespread suspicion and demands for transparency. Has Trump's administration been caught in a massive cover-up, exposed right amid the Iranian forces' bold capture of two critical ships practically under the watchful eyes of the U.S. Navy? I'm Aisha Varma. Let's take a look. Amid a fragile ceasefire agreement with Iran that hangs by a thread, the United States stands accused of actively covering up the true extent of war casualties. ካልእ ድማ ኣብዚ ተደጋጋሚ ካብ ግዜ ናብ ግዜና ተጋህደድ ወፅእ ዘሎ ኣሜሪካ ዶናልድ ትራምፕ ቁፅሪ ናይ ሙታትን ቁስላትን ናቱ ሓሲዩ ከም ዘሎ ንህዝቢ ኣሜሪካ and this number is gonna at ገለ ፖይንት ክወፅእ ምዃኑ ፍሉጥ እዩ ስለዚ እዚ እውን ሓደ ዓብዪ ሓደጋ ይፅበየሉ ምክንያቱ 13 15 መይቶም ዝብሎ ዘሎ ትክክለኛ ቁፅሪ ከም ዘይኮነ ብተደጋጋሚ ዝኽሰስ ዘሎ እዚ ሓቂ እዚ ኣብ ዝመፀሉ መዓልቲ ብጭብጢ ኣብ ዝረጋገፀሉ መዓልቲ ከቢድ ዝኾነ ዕንወት ሓደጋ ክወርዶ እዩ ዶናልድ ትራምፕ ምክንያቱ ኢትስ ኤክስትሪምሊ አንፖፑላር ኣብ ኩናት ኩሉ ግዜ ሕማቕ እንድዩ ግን ገለገለ ኩናት ኣብነት ኩናት ናይ ኤርትራ ናይ ኢትዮጵያ ትዝክርዎ ተኮይንኩም ናይ 98 ኤርትራ ዳርጋ 900 ህዝቢ ኤርትራ ብውሕዱ ይድግፎ ነይሩ ስለምንታይ ንልኡላውነትና ክንገሃስ ስለ ክወሩና ይመፁ ከም ዘሎ ብፍላይ ድማ እቲ መጀመርያ ዘይተረድኦ ዝነበረ ክሳብ ባሮንቱን ገለን ምስ በፅሑ ድማ እቲ ህዝቢ ኤርትራ በርሂሉ እዚ ኩናት እዚ ናይ ዶብ ከም ዘይነበረ ናይ ባድመ ከም ዘይነበረ ህዝቢ ኤርትራ በርሂሉ እዩ ዕላማ እንታይ ከም ዝነበረ ተረዲዎ ስለዚ እቲ ኩናት ኣብ ምጅማሩ ጥራይ ዘይኮነ ደገፍ ናይ ህዝቢ እንተለዎ ናይ ምምካት ዓቕሚ ዝለዓለ እዩ
ቃልስና ህዝቢ ኤርትራ ወላ ኩናት ናይ 2000 ታሪኻ ህዝቢ ኤርትራ ሙሉ ብሙሉ ዝቕበሎ ነቲ ኩናት ይደልዮ ዘይኮነሲ ምኽንያት ናይቲ ኩናት ተረዲእዎ ኣብ ጎኒ እቲ ሰራዊት ኣብ ጎኒ እቲ መንግስቲ ምስ ኮነ ከቢድ ዝኾነ ፀላኢ ወላ እንተመፀ ንከተፍሽሎ ቀሊል እዩ ነይሩ እዚ ናይ ኣሜሪካ ትገብሮ ዘላ ኩናት ግን ንኣብነት ናይ ኣብ ኢራቅ ዝገበረዎ ኩናት ናይ 2003 ታሪኻ ደገፍ ነይሩ ናይ ህዝቢ ስለምንታይ በቲ ናይ ኣብ ኒውዮርክ ዘጋጠመ ግብረ ሽበራ ዝበልዎ ብውጊሮም ስለ ዘበገስዎ በልዎም ኣጆኹም ገለ እዩ ዝበሃል ነይሩ ከባቢ 50-60% ደገፍ ነይሩ ናይ ሎሚ ኮምፕሊትሊ ደገፍ ዝበሃል ይብሉ ንኣሜሪካ ኢሉ ዝግበር ዘሎ ኩናት ኣይኮነን ባህልቲ እዮም ስለዚ ነፍሲ ወከፍ ሞት ናይቲ ዝወፅእ ዘሎ ክሳራ ዶናልድ ትራምፕ ብዙሕ ታሕታትነት ክህልዎ እዩ ሕጂ እዚ እውን ነፍሲ ዝኸኣለ ነቲ ፕሬዚደንትነት ናቱ ክዕኑ ዝኽእል ምዃኑ እዮም ዝነግሩ ዘለው ብካልእ መንገዲ ድማ ከምዚ ንብሎ ፀናሕና ካብቲ ኩናት እውን መዋፅኦ ናቱ ቀሊል ኣይኮነን ሕጂ ናብ ኢራን ነቶም ወዲቆም ኣለዉ ዝበሃሉ ዘለዉ እስከ ንስማዕ እዮም Ali Akbar, I wonder if I could start with you, because we see very much a kind of public push, particularly from Iran's speaker, Mohammad Bagher Ghalibaf, for diplomacy to prevail. Yeah, the IRGC has now seized these 2 vessels in the Strait of Hormuz. There are reports of them firing on other vessels. Is there a fundamental split within the Tehran establishment, do you think? A split that at least Donald Trump thinks is there between those pursuing diplomacy and those keen to perhaps escalate the conflict? ታሕቶ እንታይ ዘላ ኣብዚ ዶናልድ ትራምፕ ናቱ ሚድያ ናራቲቭ እንታይ ዝብል ዘሎ ኢራን ኣብ መንጎ እቶም መራሕቲ ባእሲ ተፈጢሩ ስለ ዘሎ ምሳና ክዘራርቡ ከቢድዎም ኣሎ ስለዚ መን እንታይ ስልጣን ከም ዘለዎ ስለ ዘይፈልጡ ዘሎ ንሓትሕዶም ይባልዑ ስለ ዘሎ ምስ ተረዳድኡ መፂኦም ምሳና ክዛረቡ እዮም እዩ ዝብል ዘሎ ኢሉ ኣነ ድማ ክሳብ ዝረዳድኡ ከፍ ኢለ ክፅበዮም እየ ዝብል ዘሎ ዝመስል ዘረባ ኣይኮነን ግን ነቲ ኢራናዊ ኤክስፐርት ይሓተሎ እስከ Absolutely not. The Iranian leadership is unified. It is misreading of Iran's leadership to assume that the Iranian leadership is seriously fractured. The whole war started on miscalculations, and this is another miscalculation. The Iranian military and Iran's political leaders are unified. They sent very consistent messages. Controlling the Strait of Hormuz does not contradict diplomacy, and it doesn't prevent diplomacy. The United States has to understand that a new regional security order has been established. Iran knows the value of control. ናይ ሓሶት ይብለሎ ኢራን መራሕትናቶም መልእኽቲ ዘውፅዎ ዘለዉ ዝወስድዎ ዘለዉ ስጉምቲ ብምሉ ኮንሲስተንት እዩ ዝተመላለየ እዩ ሃንደበት ዝወፅእ ነገር ወይ እውን ዝግበር ነገር የለን ዝገብርዎ ዘለዉ ኣካይዳ መራሕቶም ዝመትዎም ጀነራላቶም ዝመትዎም እውን ኣይመስሉን እዮም ግዳ ሓቂ ጌጋውና ይንርኢና ዘለና ዝገብርዎ ዘሎ መንገዲ ኣካይዳ ብምሉ ኦርጋናይዝ ዝኾነ ስትራቴጂክ ዝኾነ ኩሉ ምንቅስቃሳት ናቶም ድማ ካልኩሌትድ ዝኾነ እዮም ዝገብሩ ዘለዉ ኣሜሪካ ግን መዋፅኦ ስለሰኣኑስ ዓቕሊ ፅበት በቃ ፋሕፋሓትዎም እዮም ክብሉና እዮም ትፍትኑ ዘለዉ ፋሕፋሕ እንተዝኣትዎም ነይሩ ኣሜሪካ ንኽጥዕወት ኣይምኸበዳን ነይሩ ኣብ ጣውላ ንኽመፁ ድማ ኣይምኸበዶምን ነይሩ ከም ንሪኦ ዘለና ግን the situation is far from it ንኣሜሪካ ድማ ብጎረሮ ኣይመሓዝዋ ነይሮም ስለዚ ኩሉ እቲ ዶናልድ ትራምፕ ዝብሎ ዘሎ ብወገን ኢራን ድማ ኣብዚ ምርድዳ ተመራሕቲ ቀዳማይ ነገር ከቢድ ኩናት ኣብዚ ዝሎም ኣሎ ኣሜሪካ ድማ ዶናልድ ትራምፕ ክድምስሶም ከም ዝደሊ ይነግሮም ኣሎ ስለዚ እዚ እንተዘይሕቢርካ ዘሕብረካ ሓይሊ እውን የለን ማለት ኣብ ግዜ ኩናት ህዝቢ ኩሉ ግዜ ሓብር እዩ ድሕሪ ኩናት ይፋሕፋሕ ክኣትዎ ዝኽእል በር ኣብ ግዜ ኩናት ብፍላይ ኩናት ንዑ ክድምስሶ ኣብ መሬቱ እንድሕር መፂዎ ኣብ ሃገሩ እንተመፂዎ ሰብ ይሓብር እዩ ምክንያቱ ንምክልኻል በበይንኻ ስለዘይዋፅኣካ ስለዚ እቲ ኩናት ሎጂክ ናይ ኩናት ስለ ዘለዎ እውን ኢራናውያን ክሓብሩ ይገብሮም እዩ ድሕሪ ኩናት ብዙሓት ይብልዮም እዚ ኩናት እዚ መፍትሒ እንተተረኺቡ ድሕሪኡ ትፍልልያት ክረአ ዝኽእል እዮም ዝብሉ ዶናልድ ትራምፕ ግን ድሕሪኡ ክፅበ ዝኽእል ዓቕሊ ዘሎ መራሒ ይኮነን ምክንያቱ ሓፂር ግዜ ስለ ዘለዎ ብስልጣን ናው እንታይ ዝብል ዘሎ ኣብዚ ኢራን ከምቲ ኣሜሪካ ዝብልዎ ዘሎ ሚስ ካልኩሌሽን ብጌጋ ተሓሳስባ ብጌጋ ካልኩሌሽንስ ብጌጋ መረዳእታ ዝጀመርዎ ኩናት ሕጂ እውን ስቲል ኣብኡ እዮም ዘለዉ እዩ ጌጋ መረዳእታ እዮም ሒዞም ዘለዉ እቲ ኩነታት ድማ ከምቲ ንሶም ዝገልፅዎ ዘይኮነስ ኣብ ኢራን ነገራት ኣስተውዒሎም ዝኸዱ ዘለዉ ተረዳድዮም እዮም ዝኸዱ ዘለዉ ካብቲ ንሪኦ ዘለና ድማ ዝገብርዎ ዘሎ ፋሕፋሕ ዝበለ ነገር ንሪኦ ኣለና ከምኡ ኢሎም ክእምንዎ እዮም ነቲ ዓለም ዝገብሩ ዘሎ እምበር ወላ እውን ዘይምርድዳእ ክህሉ ክእል ግን ዝረአ ነገር ኣይኮነን ዝወስድዎ ዘሎ ወታደራዊ ስጉምቲ ይኹን ፖለቲካዊ ምርጫታት ይኹን ኩሉ ንረብሓ ናይቲ ሃገር ዘዋፅእ እዩ
አሜን ነቲ ኩነታት ብቀረባ ዝፈልጥዎ ድማ ጽቡቅ ገይሮም እዮም ዝገልጽዎ ዘለዉ ኣሜሪካ ድማ ዶናልድ ትራምፕ you cannot just ንኹሉ ሰብ ሓሲኻሲ ክትእምኖ ይትኽእልኒ ኻ እዩ ዝበሃል ዘሎ ንስማዕ እስከ ንምንታይ እዮም ነዛ መልሲ ዝብልዎ ዘሎ ዶናልድ ትራምፕ ኣብዚ ቀረባ ዝበሎ ስምዑ to be pressured by deadlines. How long are you willing to wait until you get a unified response? Don't rush me, Jeff. Guys like you want to say, oh, so we were in Vietnam like for 18 years. We were in Iraq for many, many years. We were in for all the, I don't like to say World War II because that was a biggie, but we were 4.5, almost 5 years in World War II. We were in the Korean War for 7 years. I've been doing this for 6 weeks. The US president also pushed back against suggestions. ከም ትሪእዎ ዘለኹም ንክንደይ ክትፀንሕ ትኽእል ንዝብል ሕቶ ብጣዕሚ ዝቕጣዕ ዘሎ ኣይተሓውኹኒ ማለሲ ንሓፂር ኩናት እዩ ዘሎ ኣብ ቪየትናም ክንደይ ጌርና ኣብ ኮርያ ክንደይ ጌርና ኣብ ካልኣይ ኩናት ዓለም ክንደይ ጌርና እናበለ ምስ እዩ ዘወዳድሮ ዘሎ ሕጂ ሂዝ ኣንደር ፕሬሽር ይርድኦ ኣሎ ግን ኣብ ፀቕጢ ከምዘይብሉ ድማ ክዛረብ ይፍትና ኣሎ ስለዚ ከም ትሪእዎ ዘለኹም ኣብ 6-7 ሰሙን እኮ ወዲየ እንትኾንኩ ግን ኣብ ወፃፅኣ ክፅብቕ ስለ ዝደሊ ዘለኹ ገለ እዩ suggestions that the conflict was dragging beyond expectations. He said he does not want to rush into any decision. Trump went further, claiming that the US actions have already caused significant damage to Iran. He claimed that about 75% of American targets inside Iran have been hit. So we've taken out their military. We've hit about 75% of our targets. We stopped a little early because they wanted to have some peace. And we have a blockade that's 100% effective. And they're getting no business. And as you know, they're not doing well economically, financially. They're not doing any business because of the blockade. They want to make a deal. We have been speaking to them, but they don't even know who's leading the country. They're in turmoil. They're in turmoil. So we thought... መራይ ዝድንግፀሎም ዘሎ ዋይ ክድንግፅ ከም ትሪእዎ ዘለኹም ዓቕሊ ፅበት ኣትይዎ ከም ዘሎ ኩሉ ሰብ ፈሊጡ እዩ ምናልባት ዶናልድ ትራምፕ ይሓብኦ ኣለኹ እንተኢሉ ሶሪ ካባኸ ነዚ ጉዳይ እዚ ዘይተረድኦ ነገር የለን ሕጂ ከም ትሪእዎ ዘለኹም ብጣዕሚ ሃስዮም እየ ፋሕፋሒት የሎም እየ ሕጂ መን መራሕዮም ኣይፈልጡን እዮም ተክረዳዱ ይከኣሉን ኣለዉ ስለዚ ናብ ጣውላ መፂኦም ሳና ንክዘራረቡ ብጣዕሚ ከቢድዎም ዘሎ ሕጂ ክንድንግፀሎም እዩ ዘለና ቁሩብ ግዜ ክንቦም ክንኽእል ኣለና ጎኒ ጎኒ ድማ ብጎረሮም ክንሓንቆም ኣለና ብቁጠባ ካብቲ ቦምባታት በቲ ቁጠባ ንገብሮ ዘለና ዝያዳ ውፅኢት ኣለዎ ስለዚ ይድንግፀልኩም እየ ግን በቲ ድማ ብቦምባ እንተዘይቀቲለ ብቁጠባ ከመሓኒቐ ክቐትለኩም ይደሊ ኣለኹ ከምኡ ይትዘረባ ኣይደኖ ዶናልድ ትራምፕ ንመን ከረዲ ዝዛረብ ዘሎ ይብሉ መብዛሕትኡ ግዜ ዶናልድ ትራምፕ ከረዲ ኢሉ ካልእ ሰብ ይፈልጦ እቲ ጉዳይ ግን ዶናልድ ትራምፕ ይከረዲ ዝፍትን ምክንያቱ ንሱ ዘይነፅረሉ ዘሎ ኔክስት ሙቭ ናቱ እምበር እቲ ካልእ ሰብሲ እቲ ኩነታት ብዝተፈላለየ መንገዲ ይከታተለሎ እዩ ስለዚ ዶናልድ ትራምፕ is trying to convince ዶናልድ ትራምፕ እዮም ዝብሉ ዘለዉ ምክንያቱ እቲ ዴሞክራትስ መፍተቶም እዮም ረኺቦምሉ ዘለዉ ዝስምዕዎም I'm going to read you something that Donald Trump posted online. I want you to decide whether or not you personally believe it. And here it is, quote. I'm going to do my best with this voice. For those people, fewer in number now than ever before, that think that I am anxious to end the war, if you would even call it that, with Iran, please be advised that I am possibly the least pressured person ever to be in this position. I have all the time in the world, but Iran doesn't. I am not anxious. I am not pressured. Kind of sounds like you are, doesn't it? Donald Trump, see. መላገጽ ገይሮም እንዲዮም እንታይ ዝብል ዘሎ ኣነ ዝኾነ ፀቕጢ የብለይን ከማይ ሪላክስ ዘሎ የለን ፀቕጢ ዝበሃል ከምኡውን ጭንቀት ዝበሃል የብለይን ጭንቀት ዘይብሉን ፀቕጢ ዘይብሉን ብዛዕባ ጭንቀትን ፀቕጥን ኣብ ሶሻል ሚድያ መፅኡ ኣይዛረብን እዩ ኦልሬዲ ዊ ነው ከመይ ጌርካ ትኸይድ ኣለኻ ንግሆም ምሸትን ኣብ ትዊተር ኣምፅኡ ዘዛርበካ ምክንያት የብሉን ካልእ ጉዳይ እንተደለወካ ነይሩ ካልእ ጉዳይ ከመይ ገበርካ ዋይ ኣር ዩ ቶኪንግ ኦል ዴይ ምሉእ መዓልትን ለይትን ዘዛርብ ምክንያት እንታይ ኣለካ ሂ ኖውዝ ጽቡቅ ገይሩ ዝፈልጥ በላ ገይሮም ሒዞም ከም ዘለዉ ከምዚ ሓደ ሰብ ሓኒቕካ እንድሕሪስካዮ ብዛዕባ ካልእ ኣርእስቲ ክዛረብ ኣይክእል ድኻኒ በቲ ብገለ ነገር ቆንጢኻ እስኪያ እንተለኻ ብዛዕባ እቲ ቃንዛ ዝሕሞ ዘሎ ክዛረብ ዝኽእል እምበር ካልእ ብዛዕባ ቴክኖሎጂ ክዛረብ ኣይክእልኒ ሶ ዶናልድ ትራምፕ ፀቕጢ ከም ዘሎ ብዛዕባ ፀቕጢ ጥራይ ይዛረብ ዘሎ ስለዚ ኢት ኢዝ ኦብቪየስ ንመን ይከታልል ዝፍትን ዘሎ ምናልባት እታ ዘይበርሃተሉ ነዛ ቪድዮ እንተብፂሖምሉ ድማ በላ ጌራ ክትርድኦ እያ wreck the world's economy. We didn't have gas prices shooting up like this in that. That's why this is Donald Trump this is all on his back, and Iran is not letting him off the hook with some face-saving gesture, and that's going to frustrate people. But now, come January,
So as bad as I'm painting it, I'm saying it's going to possibly get much worse here because I think they want to torpedo Trump's presidency more than the Democrats want to do it. I mean, imagine that. They want to do it worse than the Democrats. So what you're getting here is that maybe by January, here, when Trump's presidency is thoroughly wrecked, unrecoverable, the Republicans want to get him out of Dodge, not just simply the Democrats then you might actually have a situation where they want to, because they will be around for decades, okay? And Oof. Donald Trump رخيبوها زلون بينيا. انت يزول زل بروفيسور بيبي. ورحي 4 لنا حجي. زمت زل عمت 19 شوعتن ورح هذا حليفكم بحسب وينه. بس حجي زلو محن قطات. وش ما تحرمت حيزة ملو دونالد ترامب زجبر انت جبرك خفته كني بفقدنا إيران تراي خفت زخليل. نعم. أبزل بس أزل وارح كند من تاي قتلوا خمس قلنا دونالد ترامب كدعكم خلال له يزول زلو. يعني مالتي كتبنا عالم out of control كخيد خليه. سلزي ديمقراط سترايد يكون ستوم ريبابليكان كمان كوقفوا واخد اليوم دونالد ترامب. مغنياتو كتبنا عالم أمانة كسيق سلزي خل شعويل. دامينس دونالد ترامب بفتم كدحن بزيك المنقد بريزيدنت ناتو حدا داخور ده خمسة خلق قبروا أخو اليمين معناته إيران بحجي من رجعات صبيهم يلن ويبون كالنا قري يلن ديكن نتيجة اللوم كان ذات سكيمهم ندونالد ترامب مواصو كم زي اللي وغيرهم كارمو يقول and this انتايت علمان دحر الكلمة نميريكان مسيح رايكون دحر حجي ناب إيران قص كاف كوينات مفتان زي واص مخانو تمرتك بكله تدل بحجة دمس كوينات كابزنا حجي خافوا يخلينا معناته اب ناي 10 تقدم عبد كوينات زبلوا بزحنا اير ديفنس سيستم ناتم اودي قملم ترجمون هاري مملم انت غيروا قبل ليل ما غدا وسخم له غزيوم نخي عري تاين مالتي زي رتعو كوينات يكون نصلايخه كم حجي رخيبه مخلو طغلالا كم زي دقم تدي غيرمو نساتهم اجدا سلازلهم قلطيفهم كتكو يقولون ولا بعلم سرحون تقونوا طرو نجر دي قال نجر بزو صقم يفطروا له بقمت على تصلعيناتهم قلطيفو ولا قلطيف كسرحو صقم انتلو خوينه تكنولوجي ناتو ግን ናጽ አይድለይቱ ንخገብር ክልምንዲ ወላ ክገዝዲ ገለ ስለዚ ኢራናውያን ነዛ ሕጅ ዘለዋ ገይሮም ዶናልድ ትራምፕ ስልጣኑን ፕሬዝዳንትነት ናቱን ቅረብ ዘይክል መንገድ እንተራሪሞሞ እሞ አፖለቲካ ዝኾነ ደገፍ ከምዚ ህልዎን ልዕሊኡ ድማ ኣብ መንጎ ኣሜሪካን እስራኤልን ዘሎ ዝምድና በትናይ ህዝቢ ጻቕጥ ዝኸይድ ዘሎ ንኽቕፅል ቆጠባን ተተበላሽዩ ብፍላይ ቆጠባና ተበላሽዩ እንድሕር ከይዱ ሰብ بسنك إسرائيل تتجمر كوينات سلزخونه كل سب حرق عننا بإسرائيل يخبر إذا ما لد ما درا بوليتيكا أبت بوليتيكا وديسكشنز نا أمريكا لو مت إسرائيل زبهالشم مرة يتسأل يزلو بكل من قدد ما جنزبنا ناوسده لعلينا زنبر زلو أب حقنا تسأجع زبال عنا زلو كل زي بقانزان أب شجرين سقاين أب عدان تونا زل هجر زي كابانا كفل له وزبل سقطي بتعميز قدد زلو أب أمريكا مالت ولا بأوروبا سلزي إيران بزحزهم ما زلوا تقتلهم اتقانزا نعتاتهم ما يكونن عندك سمع تايدا اتي ساتن فتيرهم مزلوا نتنكالو تغرات ازي كبيدك هون نتي بريزيدنت نتاي دونالد ترامب لما كقرب زي كل منقد غيرهم انا ونو كبلو قولهم and now دونالد ترامب سقطيه باللين كبلوكم كله he's lying هذا نزي كوناتات زي بقرب ازري وزلو دونالد ترامب يحسون يدناغرن كم زلو يدناغركم زلهم again these are the situations that نغرات كابتن وسوزبلو زلون كابتن بوليتيكا propaganda na Fox Media namnet Fox Media تخيتكا يا still card تاتالو يمدبلو change of the rules of engagement, and that is President Trump enabling Admiral Cooper to tell the ships in the strait, hey, if you come across these Iranian fast boats and they're making trouble, you can fire on them. So that does two things. That means the blockade is going to continue very strongly, and then it shows us all that, hey, the U.S. Navy can do this day and night. They're the ones that have the control of the strait, and it's going to increase the pressure on Iran. I really أرجع كلت أنا قر كرداكم انتهي يوم زبلو زلو أمريكا تحيل بحرناتان تي وتهدروا عقمناتان نزل زلو سقط نخص أورون نتزلو كينات نخص عرون عقم اللون دلونات هاللون يوم زبلو زلو دينو أب أمريكا كتواقع كل خجقنا يبلغها توقي كام استمرس كاكن حكمنا عم زي قبرولك كني سبات فلت تخونو أيتم بيترونس نا أمريكا هيلث كير كميل كون كيتكم أب جوجل رأيوه نحكمنا أب كم زكينات يتوه مستوقو كابت سراويت مستعلي وحكمنا زبالي مرة يتي أمريكا زبال سكمي غير كم هاجر يغطل على نغط أمن ده شجري انتهينا مالته سبعة والناس زبالي بلو لك كم روبوت يمسك أمريكا روبوت مستبلا شو انت هات قبر تقحفه بام بالله أنا يقولوا ريوه ما تعاطينا يدك خانير مستبلا شو ده قحف ذاته
كما غيرهم يمنتهم سبات تريز قبروا نايتهم veterans بحال لاي مغبي صقمات ناتهم ناي دمو صقمات ناتهم ناي حكمنا صقمات ناتهم ناي سنا عمرو صقم زلون كما يقبرون كيتكم امريكا ابز يوتيوب كيتكم ريو زي ودا فيديوتات يزلكم زانتاتات اي وداني زلمنو هوملس زخونو ጭንቀት ድሕዞም ገሌም ድማ ናብ ግብረ ሽበራ ስራሕ ዝወፍርሎ ናብ ናይ ቀትለት ስራሕ ዝወፍርሎ ስለምንታይ ክንክን ስለዘየለ ባይ ደ ወይ ገለ ካብቶም ሃብታማት ዝበሃሉ ንኸሞም ንምሕጋዝ እዮም ዝጥቀምሉ ሃብትናቶም ምክንያቱም ፍላይ ካብቲ ውትድርና ወፂኦም ዝሃብተሙ ኣብታት ቻሪቲታት ገለ ብዙሕ እዩ ዘሎ እንታይ ማለት እዩ ኣሜሪካ ማለት ልክዕ ከምዚ ነዚ ወታደርናቱ ሲ ብትክክል ክኣሊ ይክእልኒ እንታይ ማለት እዩ እቲ ናይ ኮርፖሬሽንስ ኣካይዳ ንኣሜሪካ ብጣዕሚ ሃሲዋ ዘሎ ሓላፍነታዊ ኣካይዳ ንኸይህልዋ ኣብዚ ኤሮጳ እንድሕር ኮንካ ወታደር ኮይኑ ካብ ውትድርኑ ምስ ወረደ I'm pretty sure ኩሉ ኤሮጳ ክዛረባ ይክእልኒ ኣብ ስዊዝ ግን ኣይኮነን ወታደር ዝነበረ ንተራሰብ ክንክን ኣሎ ጂት ሲስተም እቲ ገንዘብ ናብቲ ሃገር ሰርኩሌት ዝገብር ተኮይኑ ረብሓ ኣለዎ እቲ ገንዘብ ግን ወወፂ ናብ ውግእ ጥራይ ዝኸይድ ናብ ሓፂን ጥራይ ናብ ተተኳሲ ጥራይ ናብ ካልእ ሃገር ጥራይ እናኸደ ናብ ካልእ ሃገር ካ ንልምዓት ዘይኮነኒ ውግእ ንደብዳብን ጥራይ ትጥቀመሉ እንድሕር ኮንካ ንህዝብኻ ክትኣላ ዓቕሚ የብልካ ዶናልድ ትራምፕ ድማ ጋህዲ ገይርዎ እዩ ንሄልት ኬር ኢልካ ንሶሻል ሴኪሪቲ ኢልካ ነዚ ገለ መለታት ንሕና ገንዘብ የብልና ነዚ ቻይልድ ኬር ኢልካ ገለ መለ የብልና ንሕና ሶሪ ንሕና ውግእን ወረ ውግእን ጥራይ ስራሕና እምበር ንቆልዑ ዶም እላይዶ ንስድራ ቤታት ዶ ንዓበይቲ እላይዶ ዝበሃል ሲ ኣይንኽእሎን ኢና ኢልዎም كيتكم ابتناتكم ستيت ليفل تاكس كلا غيركم بوغبر ومبر ابز فدرال ليفل كنغبرين نخلينا نحنا كويناتون ورا كوينات تراي سرحنا بمبال مليش نيرو زنتاي مالتيو نامريكا كتحنا زغل مراحب حجي زاد اليوم زلو سودما دونالد ترامب عبدا يقف رخبه نزخ غبريه سلا زبلهم يكن اب عالم تزعبي حساو قوين صني بس حزب دقيفو دونالد ترامب بفلو يدقيفهم مخنياتو ما قا ميك امريكا جريت قالوا كله بعل فلت ابزي يدلو كوينات اكيدني اب كالاي زورني نامريكا طراي كله صقاتات نامريكا بمبال ني بحق تصفا غيرو متيو ايسو من ايسالس دما كومبليتلي غحيفو ذاتس واي دما نتوم قدم ابسط اندم صولومي قداماي صلاي ناتوم كوينو نحاتاتهم كداخمن نحاتاتهم كطفن زفتن زلو امريكا دما اب لمبو اب كبد زبل غداي اتيوا قال از تريو زلو مصوار حنت زرباك بكم كتحازلكم سلازلي نبعل تعاود كوينات نعانا زمطن كوينات ايكونن زلا بزوانزي تدرابيشناينا كونتات تغيريو نحنا دما نحن نعنا زواص انا كويناتون يلنا بزوانزي يمزلزلو مبزعتهم كوينات نعنا دهاسيون برزطقم يكونون كبلي جميره مالو The American Army and the American Marine Corps are prepared for modern warfare, are prepared for modern ground combat. I don't think they're prepared, you know, in this, I mean, specifically drones. I don't think they are prepared, whether in terms of their equipment, whether in terms of their doctrine, whether in terms of their leadership or their culture to fight a war with drones. I just don't see it at all. You know, even though we've been so heavily involved in Ukraine, I don't think any of those lessons from Ukraine have had an impact among the American ground combat forces the way they should have. And that is a tragedy and just an incompetence. انتايم زبلو زلو ولا ونتي وتدراو عقمنا امريكا ابقمتي تخان حريقايو نزي حج زلو مودرن وورفير بقعات يكون دلوات يكون نزلنا يم زلو هاو امريكا زعمسله بتكنولوجي بخالنا بقدمي زلو زبلص اصوار دفرس كمي غيروم ينزم عبول كوينات تدالون زبلو زلو حق ايزي ولا بنتاغون بعل زامنليو እዚ ኩሉ 4 ዓመት ኣብ أمونغ راشا يوكرين زكاية زلو كوينات ناراي وغلو اتججفت حتعاون بزو ترقون كم زي بلو تايدا تكوينات تغلالا بدرونات كم زخونن راشا دما نفسها ري انفنت جيرا نزي شاهيد درون أمن أدفانسد بمكبر نتي زي نبرا بقعات كم زي معبلتون يوكرين ون زي نبرا تكنولوجينا يدرون معبلا راشا كبيت فتنا جيرات اللي خمزلان يوكرين راشا تشالنج قبرا خلا أمريكا كرد أنير ويم زلزلو أمريكا كندمنتاي بمراقب كوينات لك كندمنتاي جفت دفرت لك سيكون لومي بحصور انتاي كتفر تخل ببزح حقا انتاي كسد تخليو ابز ما معبلنا نيلو چاينا ابز لعل خيدو مالو ايران زانيش تي هاجر بس انا وقت ودادر وزي تقل نبلاد نبرنا كندمنتاي حدا غاوريدات لنا سلمتاي ات مودرن وورفير تبحال سلستلابسطو اي ريلي هوب ايرترا نز غدايزي تكاتاتولو لا ترادي كون سغمتك توستلو ابز معبول مودرن وورفير تبحال تري معبيلنا قليل كونه يكون معنا زمالته مالتي كند زوفخه وفيخه كند زخسركا كسيركا ناتكا نيدرون تكنولوجي كتما عملك تكلالك مستسراويتكا دما ريلي كتكت كبرخت كلالك مغزات رايون زواص يكون you have to
adapt ናትካ ምስራሕ ክጅምር ክትክል ኣለካ ናው ኤርትራ ኩሉ ትኽእለያ ትብሉ ሰባት ኣለኹም ይግበረልና እየ ዝብላነ ስለምንታይ እዚ ምዕቡል ዎርፌር ዝበሃል ንኣሽቱ ሃገራት ኣዝዩ ኣገዳሲ ንፀላኢኻ ዲስፕሮፖርሽነትሊ ብምዕሪት ዝሓልፈካ ፅቡቅ ጌርካ ከተድምዓሉ ትኽእል ነዚ ቴክኖሎጂካዊ ዎርፌር ሲስተም ተተጠቂምካሉ እዩ ስለዚ ኢራን ምስ ኣሜሪካ ዘወዳድር ወላ ሓንቲ የብላን ኣብ ዝኾነ ይኹን ካቴጎሪ ምስ ኣሜሪካ ይተወዳደርን እያ ቴክኖሎጂ በሎ ቁጠባ በሎ ፅልዋ በሎ ዕቤት በሎ ኩሉ ነገር ኣብ ኩሉ ኣሜሪካ ብተዓፃፃፊ እያ ተዓብያ ኢራን ግን ኣሲሜትሪክ በቲ ንሳት ዕቤት ናይ ኣሜሪካ ደይኮነሲ ኣብ ውሕዳት ክፋላት ብፍላይ ኣብ ሚሳይልን ኣብ ድሮን ኣብ ክልተ ንጥታት ጥራይ ካብ ናይ ኣሜሪካ ዝተፈለየ ቴክኖሎጂን ኣድማዕን ቴክኖሎጂ ሒዛ ፀኒሓ ስለዚ ልዕሊኡ ድማ ስትራቴጂ ፀኒሕዎ ዕላማ ናቶም ንፁር ስለ ዝነበረ ስለዚ እዚ ንኣሜሪካን ክልቲኦም ዓበይቲ ወታደራውያን ክእለታት እዮም ንኣሜሪካ ትዛዕበየ ብድሆ ኮይኑዋ ዘሎ ድማ እዚ ሕጂ ሞደርን ዎርፌር ዘሎ ክሳዕ ክንደይ ኣሜሪካ ዘይተዳለወትሉ ምዃናን ብሕጂ እውን ንዑ ክትዳሎ ብዙሕ ግዜ ከድልያ ከም ዝኽእልን ብቐሊሉ ክስገር ዝኽእል ኣርእስቲ ከም ዘይኮነን ማዕረቲ ኣብዚ ንሪኦ ዘለና ገጅፍ ዝኾነ ወታደራዊ ዓቕሚ ናይ ኣሜሪካ ትሪእዎ ዘለኹም ኩሉ ነገር ከምቲ ዝደልይዎ ከም ዘይኮነ እዚ ኩሉ ሓፃውን ትሪእዎ ዘለዉ ኣብ ባይታ ንዓውደ ኩናት ክቕይረሎም ኣይከኣለን ኣሎ የስክዕኒ ይኽእል እዩ ሓደጋ ክፈጥር ይኽእል ግን ሓደ ብገንዘብ ዝከኣል እውን ኣይኮነን ኢሎም ኣዝዩ ክቡር እዩ እዚ መይንተይ ንክትገብሮ ጥራይ ኣማኢት ሚልዮናት ዶላር እዩ ዝሓቲ ዘሎ ስለዚ ሓንቲ ክትወጥቀካ ከላ 100 ሚልዮን እኮ ንኤርትራ ክቕይር ዝኽእል ገንዘብ እኳ እዩ ዓበይ ክቐይራ ዝኽእል ወላ ንኣሜሪካ እያ ዝብለኩም ወላ ንኣሜሪካ 100 ሚልዮን is a lot of money ብዙሓት ሆምለስነስ ሂወት ክዘርእ ዝኽእል ንብዙሕ ሰብ ክሕግዝ ዝኽእል ግን ኣብ ወታደራዊ ክትሪኦ ከለካ is nothing ልክዕ ከምዚ $100 ጌርኩም ሰዱ ኣብዚ ናይ ሚሊታሪ ባጀት ክዛረቡ ከለዉ ሓንቲ ነፋሪት 100 ሚልዮን ይዋጋኣ ሓንቲ መርከብ 12 ቢልዮን ይዋጋኣ ይብልኻ ስለዚ ብናይ 30,000 ድሮን ድማ ክትቃፀል ትኽእል እያ out of use ክትከውን ትኽእል እያ እንታይ ደረካ እቲ ኢራን ንነገራት ብማዕረት ዘለዎም ኣይኮነን ዝዋግኦም ዘሎ እንታይ ዳ disproportionately ቴክኖሎጂ ብምጥቃም እዮም ዝምክቱ ዘለዉ ንቐፅል ናብ ዶናልድ ትራምፕ እንታይ ይብልዎ ኣለዉ ክንሰምዕ to get some of their turmoil resolved. Now, Trump says the US is waiting to see if Iran is willing to come to the table and agree to terms. However, he also issued a warning. If Iran refuses to negotiate or fails to reach a deal, he said the United States is ready to escalate again militarily. This statement underscores the high-stakes nature of the current standoff. Meanwhile, the Strait of Hormuz has remained a critical flashpoint. Trump claimed that Iran had approached the United States about reopening the strait. However, he said he had opposed such a move at this stage. They came to us. ብሓፈሻ ከም ትሪእዎ ዘለኹም በቲ ሓደ ኣብ ጣውላ መፂኹም ተዘራረቡኒ ክዘራረበኩም ይኽእል ይብል ኣሎ በቲ ካልእ ድማ እንተደይ መፂኹም ድማ ተመሊሰ ከጥፋእኩም እየ ይብል ኣሎ በቲ ካልእ መፂኦም ይልምኑን ኣለዉ ይብል በቲ ካልእ ድማ ክረዳድኡ ይከኣሉን ኣለዉ ንክመፁን ይብል ኣብ ሓንቲ ሰዓት ዋላ ፍርቂ ሰዓት ተዛሪቡ ተገራጫው ዘረባ እዩ ዝዛረብ እዚ ድማ እንታይ ዘርእየካ ሓደ ኮሄረንት ወይ ከዓ ስጥም ዝበለ ዕላማን ስትራቴጂን ከም ዘይብሉ እቶም ዴሞክራትስ ድማ ብተደጋጋሚ he has no plan ዝብልዎ ካብኡ ዝበገስ ፕላን ዝበሃል የብሉን እዚ እቲ ፕላን ናቱ ፕላን ከም ዘይብሉ እዩ ካልእ ድማ ከምዚ ማድማን ስትራቴጂ ዝበሃል ኣሎ ከም ፅሉል ኣክት እንድሕር ጌርካ ፀላኢኻ ክግምግመካ ይከልኒ ይፈርህ ድማ ማድማን ስትራቴጂ ማለት ከምዚ እንታይ ትብል እንታይ ትገብር ዘይትፍለጥ ድሕሪ ኮይንካ ንፀላኢኻ ኩሉ ግዜ ሓደጋ ትወርዶ ኢኻ እቲ ፀገም ግን እቲ ናይ ፅሉል ስትራቴጂ ከም ፅሉል ኣክት ምግባር ማለት ከም ስትራቴጂ ዘይኮነስ ንባዕልካ ተፀሊልካ ትገብሮ እንተለካ ግን ንስኻ ንባዕልካ እንታይ ክትገብር ስለዘይትፈልጥ ኣብ ጌጋ ኢኻ ተኣትዉ እዮም ዝብሉ እቲ ማድማን ስትራቴጂ ዝብልዎ እቲ ናይ ከም ፅሉል ኣክት እናተመሰልካ ትጥቀመሉ ብልሒ ጥዑይ እንተኮይንካ ጥራይ ይሰርሓልካ ከም ፅሉል ተምስል ዘለካ ስለዝተፀለልካ እንድሕር ኮይንካ ግን እቲ ስትራቴጂ ኣይሰርሕን እዩ እዮም ዝብሉ እቶም ካልኦት ስለዚ እቶም ዴሞክራትስ ኣብ ፖለቲካ ክምለሱ ይክእሉን እዮም መይቶም እዮም ዝበሃሉ ዝነበሩ ባዕሉ በቲ ዝኸደ ዘሎ ዕንጅልና ናብ ፖለቲካ ተመሊሶም ዝለዓለ ተቐባልነት ከም ዝረኽቡን ኣብቲ ባይቶ ናይ ኣሜሪካ ድማ መመሊሶም ከም ዝዕወቱን ይገብሮም ኣሎ ተገምጢሉ ድማ ንዑ እቲ ዝያዳ ሓደጋ ዝኾነ ዝኽእል ንሱ ምዃኑ ይፈልጥ እዩ ስለዚ what is going to happen I don't know
biggest energy security threat in history. Gas prices remain incredibly high thanks to the continued blockade of the Strait of Hormuz. Yesterday, the Washington Post reported that the Pentagon told Congress it could take 6 months to fully clear the Strait of mines deployed by Iran. And it appears that story might have crossed Trump's desk because today he ordered the Navy to shoot and kill Iranian boats that are laying such mines. But the clock is ticking, and the longer this conflict goes on, the bigger the consequences get, which is why it was interesting that Trump made this particular comparison when asked about his war timeline. On the war with Iran. كم تريوا زلهم بكل من قدي ناي نداد واقع ممليسو نعبي خيدالو انت نابي قصو كبتح كم زغلتنا انرجي منيستر كم زبلو زلو عبي شقر نقطة بعالم كقاتم كم زغلينا يتنقالو everything is going against him نسو والحين صوت خم زي بلون زهوخ مغنيات كم زي بلون كنا كحسيد في التنزلو እሳቶም ግን ብጭብጥ ከም ትሪእዎ ዘለኹም ብመፅናዕቲ ዝተሰነየ ዘረባ ጌርካ ክትሓርሞ ዶናልድ ትራምፕ ስምዒት ዝዛረብ ዘሎ እቶም ዝዛረብዎ ዘለዉ ድማ ብጭብጢ ካብ ኣገደሲ ክፋል ናይቲ ቁጠባ ካብቲ ክሕሱ ዘይክእል ኣብ ዕዳጋ ክትሪኦ ትኽእል ቁፅርታትና ተጠቀመት ቤላ ገይሮም እዮም ሓመር ዝገብርዎ ዘለዉ ኣብ ልዕሊኡ ድማ እቲ ወሽመጥ ሕርሙዝ ንባዕሉ ዋላ ሎሚ እንተተረዳድዮም ንሽዱሽተ ወርሒ እቲ ኣብኡ ተቐቢሩ ዘሎ ፈንጂ ንኽተውፅኦ ጥራይ ግዜ ክወስድ እዩ እዚ ማለት ድማ ንሽዱሽተ ወርሒ እቲ መስመር ናይ ንግዲ ሙሉእ ብምሉእ ተረጋጊኡ ሰብ ክጥቀመሉ ኣይክእልኒ እዚ ማለት ድማ ወላ እውን እቲ ሽግር እንተተፈትሐ ሎሚ ንክንደይ ኣዋርሕ ፀገም ክቕፅል እዩ ብመንፅር ድማ ንዓመታት ዝቕፅል ቁጠባዊ ፀገም ክህሉ እዩ ስለዚ ዶናልድ ትራምፕ ኮንፊደንስ ክፈጥር ይፍትን ኣሎ ግን እቲ ኮንፊደንስ ድማ ኣታሊልካ ክምፃሕ ዝኽእል ከም ዘይኮነ ድማ ፕሩቭ ገብርሉ ኣለዉ እዚ ድማ እንታይ እዩ ዘርኢ ዘሎ እቲ ጉዳይ ዶናልድ ትራምፕ ዝገብሮ ዘሎ ጥራይ ክኸይድ ኣይክእልኒ እዩ ሰምባዲ ድሮቲ ነዳዲ ሕጂ ክሰርሓልኩም ከለኹ እቲ ብሬንት ዝበሃል ብሬንት 106 በፂሑ ኣሎ እዚ ከዓ ንላዕሊ ገፁ ጥራይ ዝኸይ ዘሎ 106 ማለት ድማ ኦልሬዲ ኣብቲ ንሕና ንጥቀመሉ ነዳዲ ክንምንታይ ፅልዋ ከም ዝገብርን ፍርሂ ክንምንታይ ኣብቲ ኩነታት ኣትዩ ከም ዘለዎን እዮም ዝነግሩ ዘለዉ and Donald Trump seems like I am perfectly okay ነዚ ጉዳይ እዚ ኣይትሃውኹኒ ኣይትረብሹኒ ክኸዶን ክወፅኦን ይኽእል እየ ይልምኑን ኣለዉ ብዝብል መንገዲ ከተሃላልፍትን ኣሎ How long are you willing to wait until you get a unified response? Don't rush me, Jeff. ከም ትሪእዎ ዘለዎም ኣይትሃውኹኒ ዝብል ዘሎ ግን they're just really kicking his ass. Consolidating power. Some reports claim the Iranian speaker of the parliament that was supposed to be the moderate in this whole thing was just forced to resign from the negotiating team. Trump's press conference today shows a president trying, that's why you have press conferences, to regain the narrative. I want to make the best deal. I could make a deal right now. Do you know that if I left right now, we had a tremendous success. It would take them 20 years to rebuild, but I don't want to do that. I want to have it everlasting. I want to have it where they never get... ሕጂ እንታይ ዝብል ዘሎ ብዝሰመይኩም ሞ ኣብ ኢራን ዘሎ ፀገማትን ኩሉን ገዲፍካ ሕጂ ነቲ ኩናት ገዲፈ እንተዝኸይድ ነይረ 20 ዓመት ክወስድ ዘሎም እዩ ነቲ ኣነ ውሪደሎም ዘለኹ ዕንወት ንኽትክዎ ይብላ ኣሎ ኮሬክት 20 ዓመት ድዩ ክወስድ ዘሎም 30 ዓመት ድዩ 10 ዓመት ብዙሕ ዳሜጅ ፈጢሩሎም ብዙሕ ክሳራ ውሪድሎም ኣሎ እዩ እዚ ዝብሎ ዘሎ ዘረባ ግን ሓሶት እዩ ሕጂ ክኸይድ ኣይክእልኒ ስለምንታይ እንድሕር ከይዱ ኢራን እንታይ ገብሩ ክልዮም ወሽመጥ ሓርሙዝ ኣቢዶም ኣሎ ሓደ ሃገራት ዓረብ እንታይ ይፅበይ ኣሎ ንሃገራት ዓረብ ንኢራን ነታ ኢማራት ትበሃል እንታይ ገብራ ኽእል ሕጂ ከይዱ ነቲ ስልጣን ክቕይሮ ይኽእል ኢራን ኣብ ኢዶም እዩ ዘሎ ስለዚ ዶናልድ ትራምፕ ባዕልኩም ትፈልጡ ኢሉ እንድሕር ከይዱ ኢማራትን ባሕሬንን ወዲአን ኣለዋ ቀዳሞት እዘን ክልተ ሃገራት ይብለኩም ኣለዋ ኢማራት ባሕሬን ወዲአን ኣለዋ ከም ሃገር ክቕፅል ኣይክእላን እየ ሜይቢ ምክንያቱ እዘን ክልተ ሃገራት ኣብ ቀንዲ ዓይኒ ናይ ኢራን ኣትየን ዘለዋ ኩዌት ድመሳሰይተን ቀጠር ድሓን እዮም ምስ ኢራን ካብ ቀደም ድሓን እዮም ኣብቲ ግዜ ዕፅዋናቶም እውን ኢራን እያ ትሒናቶም ነይራ ስለዚ ቀጠር ድሓን እዮም ስዑድያ ድማ ወረዲ ሽግሮም ከፊላዊ ከፊቶም እዮም ግን ኣብ ልዕሊ ስዑድያ እውን ቂምታ ክህልዎም ይኽእል እዩ ግን ካብኡ ናብኡ ንስዑድያ ከውድቕዋ ከም ዝደልዩን ዘርኢ ምልክት ኣይረኣና ኢማራት ባሕሬን ኩዌት ዝበሃላ ሰለስተ ሃገራት ብፍላይ ድማ ኢማራት is a big target for them. ዓባይ ታርጌት እያ ስለምንታይ ምዃና ኣገደስቲ ቪድዮታት ኣብ ትቕፅል ቪድዮናተ ሕጂ ስራሕ ስለ ዘሎ የለን ኣገደስቲ ቪድዮታት ሸር ክገብር እየ ቢካዝ ኣብ ልዕሊ ኢማራት ዘለዎም ቂምታ በቲ ሚድያ ከምቲ ዝድለ ይግለፅ የለን ስለዚ ዶናልድ ትራምፕ you cannot exit ክትወፃ ይትኽእልኒ ኢልካ እዩ ዶናልድ ትራምፕ ክሕሱ እንተሰሚዕኩሞ ናብ ፕሮፌሰር ፔፔ ከም ትኸዱ
around for decades. But I really think this is this missing ingredient that I'm not hearing in the media, that Iran, I think, has a true interest in wrecking Trump's presidency. And send me emails, folks. Listen, if I'm missing this on all these other channels, you just let me know. I'm on those channels. I'm watching them on TV. I'm listening to them on podcasts. I'm just not hearing people explain that Iran wants to wreck Trump's presidency, and that's going to take some time. I mean, if you're really going to do this for real, you see, and make it so he can't come back after January. كم زي زرباناي بروفيسور بيبن دحر خينو ما بزح سب زي زربلو ويون اغالبو زي هبو ነገር እንተሎ ኢራን ነዚ ኩናት ዝንመወዳት ጥራይ ኮነን ዕላማናቶም ንዶናልድ ትራምፕ ብመሰረቱ ፕሬዚደንትነት ናቱ ክዕንው ዓጢቆም ከም ዘለው ሰባይ ክዛረበሉ አይሰምዕን ዘለኹ እዚያ ዘረባ እዚያ ግን ሰብ ጽቡቅ ጌር ከሰብዕለላ ኣሎ ኢራን ንዶናልድ ትራምፕ ከቢት ስምብራት ክገትፍሉ ዓጢቆም ዘለው ምዃኖም ክርዳኣልና ኣለዎ ኢሉ ስለዚ ዶናልድ ትራምፕ ብቐሊሉ ካብዚ ጉዳይ ዝክወፅእ ኣይክእልን እዩ ወላ ታኮ ዝብሎ ቺክን ኣውት ገይሩ ክወፅእ ኣይክእልን እዩ ዘሎ بلا جرم حزمه لك كم زي حماق زربايا فر نفسه استتحز سب بزح نجر كجبر زي كل كما جرم حزمه إسرائيل بتحنت حزم الله إيران ما بزخال سلزي مواصع زي بلو ما فهمت رأيتي زول سب عايز يمزول زول زي this is a very very serious situation and نزو كنا تازي بقربة ديكا تلوه سبات دونالد ترامب بزح مرجع زلهم كما سلام يخلي زخنة بالسفح ملك عبز قصد فيديوهاتنا فيديو كن رينا نحجب زخن ودينا Please like مقبرة ترسعوا. Thank you very much.